ከተማ ጨፋሮቤት ኣብ ክልል ኣምሓራ ፍሉይ ዞባ ኦሮምያ ካብ ዝርከባ ከተማታት ሓንቲ እንትትከውን ሰራዊት ትግራይ ነዛ ከተማ ኣብቲ ተቁፅር ካብ ዘውዕሎ ግዜ ትሒዙ ነበርቲ እታ ከተማ ዕለታዊ መናብሮም ብሰላማዊ መንገዲ ኣብ ዝመርሕሉ ግዜ ኣብ ዝወፈረሎም ዓውደ ኩናት ከቢድ ስዕረ ዝወርዶ ዘሎ ፋሽ ኣብዪ ኣሕመድ ኣብ ዝተፈላለዩ ከባብታት ከተማ ብዘካየዱ ደብዳብ ድሮን ብርኪ ዝብሉ ሰባት እንትሞቱ ነበርቲ እታ ከተማ ሃይማኖታዊ ስነስርዓት ዝፍፅምሉ መስጊድ ድማ በቲ ደብዳብ ድሮን ምዕናዉ ነበርቲ እታ ከተማ ተዛሪቦም ሓምዛ ጀማኒ ኣፋ ኦሮማቲ ሓምዛ ጀናን ሓምዛ መስጊድ እዩ ዝበሃል። እዚ መስጊድ ዓኒ እዩ። ኣብዚ መስጊድ ዝነበሩ ገዛውትን ድኳናትን እውን ዓንዮም እዮም። ኣከቦኒ ገይን ኣልማን ምሳንስላ ዳራ ዘየርወኒ ኣልማን ኣላቱ ወይ መዚዮ ግለኛማ መደ ጅራብር ኣልማን ማ ፋሽስት ኣብዪ ኣሕመድ ነባሪቲ ከባቢ ብበዝሒ ዝጥቀመሉ መስጊድ ኮነ ኢሉ ብድሮን ብምድብዳብ ሂወት ሰላማውያን ነበርቲ ክሓልፉ ምግባሩ ክንደየናይ ፀረ እምነት ሙስሊም ምዃኑ ዘመላኽት እዩ ድማ ኢሎም ስላ ኡመተ ሙስሊማ ፌሳ ኡመኒ ኣማራ ኮኑ መኢዱ በርባዱ ከም ናተይ ሓሳብ እዚ ደብዳብ ድሮን ኮነ ኢልካ ሃይማኖት እስልምና ንምጥፋእ ዝተገበረ እዩ። ኣመንቲ ሙስሊማትና ስለዚቡ በርባድዋን ከንንጎድነት ባካታ ድሮናት ፋሽስት ኣብዪ ኣሕመድ ነበርቲ ተኸባቢ ሃይማኖታዊ ስነስርዓት ዝፍፅምሉ መስጊድ ብምዕና እውን ኣብቲ መስጊድ ዝነብሩ ኣመንቲ ብምጭፍጫፍን ጥራሕ ኣብቀን ነበርቲ ማይ ንምቕዳሕ ዝጥቀምሉ ቦታን ሰብ ብበዝሒ ዝንቀሳቀሰሉ ማእኸለታ ከተማን እውን ብድሮን ደብዲብዎ እዩ። ደቀይ ናብ ደገ ምስ ወፁ ኣብኡ ተሪፎም መናንቱረ ጓንገት በ ነማሰካን ወሉ ድኩ ዘሎናዶሰትበልካ ኮኑ ብቻ ድኣ ኣርገ ኣብ ገዛይ ነይረ ካብ ገዛ እንትወፅእ ዝሞቱ ሰባት ርኤ ካብኣቶም ውሽጢ ሰለስተ ሰባት ይፈልጦም እየ ማይን ትቐድሑ እዮም ድማ ተቐቲሎም ብሻወራ ባቱሮ ሞ ማልጎት ይነዶኒ ብሻወራ ባቱሮ እኔ እንጃ ወላ ዝም ብሎ ነው እየ እኛ ውሃ ሊቀዳ ነው እንጂ እኛ ላቂ ዝም ብሎ ኣየሊ መታ ብቻ ነው ማይ እናቐዳሕና ኢና ነርና ኣብኡ ዝተቐተለ ሰብ ድማ ብዙሕ እዩ ኣ ወደ 60 ምናምን ይሆራል 62 ምናምን ይሆራ ሰው ብዙ ነው። በቲ ደብዳብ ድሮን ፋሽ ኣብዪ ኣሕመድ ድማ ንዓቕሚ ኣዳም ዘይበፅሑ ህፃናት ሓዊሱ ሰሪሖም ዝበልዑ ሰላማውያን ወገናት እውን ተቐቲሎም እዮም። ጨፋቲ ነመሸንተም ሩ ደገ ጓ ኣችደቂሞ ልምኪ ከስ ጅራ ኣብ ከተማ ጨፋ ሮቢት ልዕሊ 50 ብማቶም ሰሚዐ ናብኡ ከይደ እንተረጋግፅ ድማ ካብኣቶም ሓደ 14 ዓመት ወደይ እዩ ነይሩ። ሙጫን ግን ከይበረ መየቀተኣ 14 ዓመት 13 ዓመት ዝ ባል ኣንቦቶ ኮነ እንጅሮ ሰተኩም ኢል ንኮነ እንጅሮ ኮነ ኩታፈ እንኮን ግን ግቻተ ጅራ ይሰጠንተተነሽእንተተነባተዝርግብጀ ኣብ ብዙሕ ቦታ ተወቂዖም እዮም ሞይቶም ፀኒሖምኒ ቲሓደ ተሽዓይ ክፍሊ እዩ ቲሓደ ሸቂሉ ዝበልዕ ሓረስታ እዩ ጅናይት ዋን ጉዳጠ ጅራ ሲዮጋለቲ መፍገራ ለፈዳይም ብየ ኩራ ጀረነ ተኮ ሰጋል ተማረ ጅን ትምህርቲ ሰጋል ፋሽስት ኣብዪ ኣሕመድ ኮነ ኢሉ ንሰላማዊ ህዝቢ ዕላማ ገይሩ ብድሮን ይድብድብ ምህላው ድማ ህዝቢ ክፈልጦ ይግባእ ኢሎም ወኒ እ በርባት እዩ ራዊን ኩኒ ኣመለ ከና ረቢ ደገየ ዱና ደገ ዙታት ወኒ ኩታተማነ ከንራ ዳበት ኣማዝኒ ኣነ ዝብሎ ህዝቢ ድብደብ እዩ ዘሎ እዚ ክፍለጠልና ኢና ንደሊ ሰራዊት ትግራይ ዋን ክ ቀቡ ህብዚ መተበደቡ ጅራን ጃንዳምዚ ኣርማለት ደበርሱካል ሞትሞ ብዩምከን ንድ ሰራዊት ትግራይ ኣብ ዘይብሉ ዩ ሰላማዊ ህዝቢ ዝጭፍጭፍ ዘሎ ኮመተናማናፊክያመከናንተመኑ ህዝቢ ዝረግፍን ዝቐተልን ዘሎ በዚ ሕዚ ስልጣን ሒዙ ዘሎ መንግስቲ እዩ። መንግስቲ መጠወቢያ ናብ ኣካላሜታ ኮነት መታርጫሶ ጅራ ካባለ ምኳት እዩ በቲ ኣብ ዝተፈላሉዩ ካብታ ጨፋሮቢ ዝተካየደ ደብዳብ ድሮን 27 ሰባት ከም ዝተቐተሉ እውን ተረጋጊጹ እዩ።